مدب ቤተሰብ حدار زعنو ጉጉያት መረዳእታታት መቸም ንኽፋትሕ ኢሎም ዝማርዓው መጻምዲ የለውን እንተኾነ ኣይሰሙን ኣይሳልስቲ ጽባሕ መርዖም ክፋትሑ እንክትርእዮም እዚኣቶምሲ ንኽፋትሕዮም ተመራዕዮም ክትብል ኢኻ ትደፍር ኣብዚ ግዜ እዚ ፍትሕ ብልዑል ናህሪ እናወሰኸ ይመጽእ ከም ዘሎ ይግለጽ ናብ ፍትሕ ዘብጽሑ ዘለዎ ጉዳያት መብዛሕቶም ክጎዱ ዝኽእሉ ብምዃኖም ድማ እቲ ፍትሕ ብዘይ ምስትውዓልን ንትርጉም ሓዳር ብዕምቆት ብዘይ ምርዳእን ይፍጸም ምህላው ይፍለጥ ዝበዝሑ መጻምዲ ቀልጢፎም ኣብ ፍትሕ ዝበጽሑ ተታሊሎም ወይ ብጌጋ ሓሳባት ተደናጊሮም ምዃኖም ይዝንገር ምስተፋትሑውን ብሰንኪ ዘይብሱላት ተሓሳስቦም ክተዓሱ ይረኣዩ እዞም ዝስዕቡ ነጥብታት ንሓዳር ናብ ፍትሕ ዘውድቑ ጉጉያት መረዳእታታት ምዃኖም መጽናዕታት ይገልጹ በዚ መሰረት ኩሎም መጻምዲ ብሓፈሻ ኣብ ዘይምርዳእ ዝርከቡ መጻምዲ ድማ ብፍሉይ ከስተውዕሎም እናሓበርና ናብቲ ጽሑፍ ከነስግረኩም ጌጋ መረዳእታ ቁጽር 1 ኣብ ሓዳር ውልቃዊ ሓጎስ በቀዳምነት ምስራዕ ሓጎስ ዝጽላእ ኣይኮነን እቲ ምንታይ ክሕጎስን ደስታ ክስምዖን ዘይደሊ ሰብ ስለዘየለ ሓጎስ ጥዕና ወይ መድሃኒት ምዃኑን ብዙሓት መጽናዕትታት ዘረጋግጽዎ ሓቂ እዩ ሓደ ዝተሓጎሰ ሰብ ካልኦት ብጾቱ ብፍላይ መቕርቡን ኣዕሩኽቱን ምስኡ ሓቢሮም ክሕጎሱ ይዝደሊ ምኽንያቱ ንበይንኻ ሓጎስ ክኸውን ስለዘይክእል ስለዚ ንበይንኻ ጥራይ ክትሕጎስ ምድላይ ጥዕና ዘሎ ሓጎስ ከም ዘይኮነ ምግንዛብ ከድልዩ ብፍላይ ኣብ ሓዳር ወይ ኣብ መንጎ መጻምዲ እምበኣርከስ ኣብ ሓዳር ዝርከብ ሓጎስ ብኽልቲኦም መጻምዲ ብማዕረኽ ዝተማቐር ዘሎ ኣብ ውሽጢ ሓዳር ውልቃዊ ሓጎስ ምድላይን ምቕዳምን ግን ዕላማ ሓዳር ኣይኮነን ጥራይ ዘይኮነ ሳዕቤኑ ከቢድ እዩ ኩሎም ሰብ ሓዳር ዘይምሕጓስ ይፈልጥዮም ኩሎም ሰብ ሓዳር ግርጭት ይፈልጥዮም ኩሎም ሰብ ሓዳር ጸገማት ይፈልጥዮም ብመንጽር ድማ ኩሎም ሰብ ሓዳር ብሓባር ክሕጎሱ ከም ዘለዎም ክፈልጡ ጥራይ ዘይኮነ ዘለዎም ብግብሪ ክነብሩዎን ከስተማቕሮን ይግባእ ስለዚ መጻምዲ ክሕጎሱ ዝኽእሉ ኣብ ውልቃዊ ሓጎስ ዘይኮነ ኣብ ሓበራዊ ሓጎስ ምዃኑ ከስተውዕሉ ኣለዎም ኣብ ሓዳር እቲ ሓቀኛ ሓጎስ ዝርከብ ንመጻምድኻ ብእትልግሶ ወይ ብእትኸፍሎ ኩሉ መድያዊ መስዋዕት እዩ ምኽንያቱ ኣብ ሓዳር ብውልቅኻ ዝርከብ ሓጎስ ሙሉእ ሓጎስ ክኸውን ስለዘይክእል ብዓይኒ ሓቁን ክልቲኦም መጻምዲ ሓደ ኣካል ስለዝኾኑ እቲ ሓደ እናተሓጎሰ እቲ ካልእ ክጉሂ ጉቡእ ኣይኮነን በዚ ድማ እዮም ኣብቲ ቁኑዕ መረዳእታ ሓዳር ዝርከቡ መጻምዲ ክልቲኦም ብሓደ ዝሕጎሱን ዝጉህዩን እምበኣርከስ ኣብ ሓዳር ውልቃዊ ሓጎስ ሃሰው ምባል ከምኡውን ንፍትሕ ከም ፍታሕ ርኢኻ ውሳኔ ምውሳድ ቁኑዕ መንገዲ ኣይኮነን እቲ ቁኑዕ መንገዲ ክልቲኦም መጻምዲ ሓቢሮም ዝሕጎሱሉ ሃዋህው ክፈጥሩ ዘለዎም ኪንዮዚ ከምዛ ንውልቅኻ ዘለኻ ብውልቅኻ ሓጎስ ምድላይ ግን ብውልቅኻ ናብ ጸጥፊካ ምጓዓዝ ሓሊፉ ትርጉም ክህልዎ ኣይክእልን ስለዚ ኣብ ሓዳር ውልቃዊ ሓጎስ በቀዳምነት ዘይምስራዕ ጌጋ መረዳእታ ቁጽር 2 ንመጻምደይ ካብዚ ንላዕሊ ከፍቅሮ ኣይክእልን ኢልካ ክትፋታሕ ምሕሳብ ኣብ ሓዳር እቲ ዝሕዝን ፍጻሜ ፍቕሪ ክትከስር ከለኻ እዩ ኣብ ሓዳርካ ፍቕሪ ኸሲርካ ማለት ኩሉ ነገር ኣብቂዑ ማለት እዩ ፍቕሪ ዘይብሉ ሓዳር ምምራሕ እናሞትካ ካብ ምንባር ዝፍላእ ኣይኮነን ኣብ ሓዳር ግን ፍቕሪ መዓሲ ዝመውት እንተዳኢልና ፍቕሪ ኸይሃብካ ፍቕሪ ክትረክብ ኣብ እትደልየሉ ግዜ እዩ ፍቕሪ ግና ምስሃብካ ይዝውሃበካ ንመጻምድኻ ፍቕሪ ምስሃብካ ጥራይኻ ፍቕሪ መጻምድኻ ክትረክብ ወይ ክትቅበል እትኽእል መዓስ ተፍቅር ንዝብል ድማ ኩሉ ግዜ ይትመልሲ ምኽንያቱ ኩሉ ግዜ ክፍቀር ዘይደሊ ሰብ ስለዘየለ ኣብ ግዜ ሓጎስን ጓህን ኣብ ግዜ ብርታዕን ድኻምን ኮታ ኣብ ውዒን ዝሕሉን ጉዕዞ ሓዳር ከተፍቅር ግቡእ እዩ ብፍቕሪ ዘይግዛእ ፍጡር ስለዘየለ ከዓ ኣምሳያኡ
ካብ መጻምድኻ ፍቕሪ ክትቅበል ግድን ይኸውን ስለዚ ኣብ ሓዳር ንመጻምደይ ካብዚ ንላዕሊ ከፍቅሮ ኣይክእልን እየ ብምባል ናብ ፍትሕ ምእታው ቁኑዕ መንገዲ ኣይኮነን ዓቆኑ ዳ ክፈላለይ ይኽእል ይኸውን እምበር ከፍቅር ዘይክእል ፍጡር የለን ሰብ ሞኸዓ ልዕሊ ኩሉ ፍጡር ከፍቅር ሓይሊ ዘለዎ እዩ ጌጋ መረዳእታ ቁጽር 3 ውልቃዊ ዘይቅቡል ተግባራተይ ንሓዳረይ ኣይጸልዎን ይምባል ካብ ሓዳርካ ወጻኢ ዘይቅቡል ተግባራት ምዝውታር እቲ ቀዳማይ መንሽሮ ሓዳር እዩ ንበይነየ ዘለኹ በዓል ቤተይ ኣይርኤንን ይዘሎ ወይ በዓልቲ ቤተይ ኣይትርኤንን እያ ዘላ ኢልካ ካብ ሓዳርካ ወጻኢ ሕማቕ ጠባያት ምዝውታር ንሓዳር ናብ ሓደጋ ዘውድቕ ምዃኑ ምፍላጥ ኣገዳሲ እዩ ውልቃዊ ዘይቅቡል ተግባራተይ ንሓዳረይ ኣይጸልዎን ብዝብል ዝምቡዕ ርዲት ብዙሓት መጻምዲ ኣብ ማሕበራዊ ጸገም ዝወደቑ ከም ዘለዉ ብመጽናዕቲ ዝተረጋገጸ ውጹእ ሓቂ ምዃኑ ምግንዛብ ክዝንጋዕ ዘይብሉ ነጥቢ እዩ ስለዚ መጻምዲ ነዚ ሓሳብዚ ናብ ሕማቕ መንገዲ ዝወስድ ኣብ መጨረሽታኡ ድማ ናብ ፍትሕ ዘውድቕ ምዃኑ ተገንዚቦም ብኣጋኡ ነቂሖም ክቃወሞ ዘለዎም እዩ ሰብኣይን ሰበይቲን ካብታ ሓደ ኣካል ዝኾኑላ መዓልቲ ጀሚሮም ብውልቆም ዝገብርዎ ነገር ሕማቕ ይኹን ጽቡቕ ብማዕረ ሳዕበን ከም ዘውርደሎም ክርድኡ ጽቡቕ እዩ ካብታ ዝነኣሰት ነገር ክሳብቲ ዝዓበየ ተሓቢእካ ዝግበር ዘበለ ነገር ይዕበይ ይንኣስ ኣብ ሓዳር ኣሎታዊ ጽልዋ ኣለዎ ስለዚ ኣብ ሓዳር መጻምዲ ጉሉጻት ክኾኑ ይግባእ ተሓቢኡ ሕማቕ ይኹን ጌጋ ዝፈጸመ መጻምዲ ኣብ ቅድሚ እቲ ሕማቕ ዘይፈጸመ መጻምዱ ክቐውም እንከሎ ካልእስ ይትረፍ ብኣዘራርባኡን ብኣጠማምታኡን ከም ዝፍለጥዮም ክኢላታት ስለንቦና ዝዛረቡ በዚ ከዓ ትብዓት ኣይህልዎን ውዕሉ ሓዲሩውን ምኽሽሑ ኣይተርፎን እዩ ብሰንኪ እዚ ድማ እቲ ሕማቕ ዘይፈጸመ መጻምዲ ኣብ ልዕሊ እቲ ሕማቕ ዝፈጸመ መጻምዱ እምነት ከጉድል ስለ ዝግደድ ሓዳሮም ናብ ዕንወት ገጹ ይጓዓዝ ስለዚ ውልቃዊ ዘይቅቡል ተግባራትካ ካብ ሓዳርካን ካብ ሰብካን እናነጸለካ ከም ዝኸይድ ምፍላጥ ከድሊ እዩ ካብቲ ዝዓበየ ውልቃዊ ዘይቅቡል ተግባራት ክሳብቲ ዝነኣሰ ኣብ ሓዳር ቀጥታዊ ጽልዋ ከም ዘለዎ ተረዲእካ ውልቃዊ ዘይቅቡል ተግባራተይ ንሓዳረይ ኣይጸልዎን እዩ ዝብል ኣተሓሳስባ ምቁራጹ ምርጫ ዘይብሉ ቁኑዕ ስግምቲ እዩ ጌጋ መረዳእታ ቁጽር 4 በደለይ ወይ በደል መጻምደይ ኣዝዩ እከይ ስለ ዝኾነ ክፋታ ሓለኒ ምባል ኣብዛ ጎደሎ ዓለም ጉድለት ዘይብል ሰብ የለን ይዕበይ ይንኣስ ኩሉ ኣብ ልዕሊ መጻምዱ በደል ይፍጽም እዩ ጉድለት ወይ በደል ድማ ሕድገት ብምግባር ዝፍወስ ንዝበደለካ ብምብዳል ኣይኮነን ብፍላይ መንጎ መጻምዲ ስንኻ ንዘርገፈካ ስኑ ምርጋፍ ዓይንኻ ንዘውጻእካ ዓይኒ ምውጻእ ዓይነታ ካይዳ መዕለብ ዝርከቦ ስለ ዘይኮነ ፍጹም ክዝውተር ዘይብሉ እዩ ምኽንያቱ ንዝበደለካ ብዘይ ምሕረትን ሕድገትን ክፍታሕ ዝኽእል በደል ወይ ገበን የለን ስለዚ መጻምዲ ንሓድ ሕዶም ንበደላቶም ሕድገታት ክገባበሩ ይግባእ ተጻባጸብቲ ክኾኑ የብሎምን ኣብ ሓዳር በደላትካ ምጽብጻብ ሓደ ዘይኮነ ዝገብረካ ናብ ሕማቕ ይዝመርሓካ ፈውሲ ምብዳል ይቕረ ምባሃል እዩ ንዝበደለካ ይቕረ ምባል ናብ ፍቕሪ ይዝመርሓካ በደሉ ዓብዩ ወይ በደላ ዓብዩ ኢልካ ይቕረ ዘይምባል ግን ናብ ፍትሕ ዝወስድ መንገዲ ሞት እሞ እቲ ጭውነት ነዚ ጌጋ መረዳእታ ንምውጋድ ይቕረ ብምባሃል ጸገም ሓዳርካ ምፍታሕ እዩ ጌጋ መረዳእታ ቁጽር 5 ቁኑዕ መጻምዲ ኣይተመርዓኹን ምባል ሓዳር ኣብዛ ምድሪ ክሳብ ዘለኻ ምስ መጻምድኻ ተቋሪንካ ዝንበር ማሕበራዊ ህይወት እዩ ናቱ ማሕበራዊ ሕግታት ዘለዎ ስለ ዝኾነ ድማ ቀጻልነቱ ውሕስ እዩ ኩሎም ሕግታት ሓዳር ብህይወት ክሳብ ዘለኻ ምስ መጻምድኻ ሓደ ኣካል ኮይንካ ክትነብሩ ኣለካ ኣብ ዝብል ሓደ ሕጊ ዝተጠቕልሉ እዮም ነዚ ሕጊ እዚ ተማእዚንካ ምስ እትኸይድ ከዓ ኣብቲ እትነብሩ ሕብረተሰብ ማሕበራዊ ተቐባልነትካን ተሳታፍነትካን ውሕስ ይኸውን ክብርታት ዝዓሰሎ ህይወት እናስተማቐርካውን ትነብር ኣብቲ እትነብሩ ሕብረተሰብ ክብርታትካ ሕሉ ስነ ምግባርካ ድማ ዕቁብ ኮይንካ ተሓፊርካ ምንባር ዝዓበየ ጸጋ እዩ ስለዚ ሓዳር ኣብዚ ክጥቀስ ዝጸንሐ መረዳእታ ዝተሰረተ ኮይኑ ዝመሰለካ መጻምዲ መሪጽካ እተኣትዎን ማሕበራዊ ሕግታቱ ረዲኻን ተረዲእካን እትነብሮን እዩ እንተዘይኮነ ሓዳር
ሓዳር ሓንሳብ ምስኣተኻዮ ከም ድሌትካ እትብትኖን ዳግማይ እትምለሶን ኣይኮነን ብታዋኽን ስምዒትን ዝተኣትወ ሓዳር ሳዕቤኑ ቀሊል ኣይኮነን ቀጻልነት ዘይብሉ ኸኣ ኣብ ፍትሕ ክወድቕ ግድን እዩ ምኽንያቱ ንዓኻ ምስ ዘይመስል መጻምዲ ሙሉእ ህይወትካ ክትነብር ስለ ዘይከኣል ስለዚ ዝፈሰሰ ኣይሕፈስን ከም ዝበሃል ካብ ድሕሪ መርዓ ቁኑዕ መጻምዲ ኣይተመርዓኹን ምባል ቅድሚ መርዓ ቁኑዕ መጻምድኻ ምንዳዩ እቲ መፍትሒ ኣብዚ ክርስሳዕ ዘይብሉ ነጥብሎ ዋላ ምስቲ ቁኑዕ መጻምድኻ ባእስን ዘይምስማዕን ባህራዊ ነገር ምዃኑ እዩ ምስቲ ቁኑዕ መጻምዲ ከይተረፈውን ዘይምርዳእ ዘጋጥም ስለ ዝኾነ እቲ መፍትሒ ንዘጋጥመካ ዕንቅፋታት ይቕረታ ብምዝውታር ሕያውነት ርህራሄ ሰብኣውነት ትዕግስትን ጌርካ እዩ ዝፍወስ እንተዘይኮነ ቁኑዕ መጻምዲ ጥራይ ስለ ዝተመርዓኻ ኣብዛ ኩሉ ሓሳረ መከራ ዝመልአ ዓለም ናይ ገነት ናብራ ክነብር እየ ኢልካ ምሕሳብ ካብ ኩነትን ሓቅነትን ዝረሓቐ እዩ ጥራይ ዘይኮነ ኣብ ፋንታዝያ ዘይፍጸም ሕልሚ ኣንቢሩ ኣብ ሓዳር ንዘለካ መረዳእታ ዘህውትት እዩ ስለዚ ሓዳር ዋላ ምስ ቁኑዕ መጻምዲ ብጸጋን ብዘይቅድመ ኩነታዊ ፍቕርን ምሕረትን ዝንበር ምዃን ምፍላጥ ጽቡቕ እዩ በዚ ድማ እዩ ሓድሕዳዊ ድኽመታት እናተጸዋወርካ ንሓድሕድካ እናተቐባበልካን ናብቲ ዝሓየለ መነባብሮ ዝኽየድ ጌጋ መረዳእታ ቁጽር 6 ሓዳር ምፍራስ ሳዕቤን የብሉን ምባል ሓዳር ማዕረቲ ዘለዎ ምኡዝ መቐረት ክፈርስ እንከለውን ሳዕቤኑ ከቢድ ምረቱ ድማ ዐረዩ ብዘይካቲ ምስ ተፋታሕካ ኣብ ሕብረተሰብ ዝህልወካ ምጉዳል ክብርታት ኣባኻን ኣብቶም ዝውለዱ ቆልዑን ዝፍጠር ስነኣምራዊ በሰላታት እውን ቀሊል ዘይምዃኑ ምግንዛብ ኣገዳሲ እዩ ኣብ ፍቱሓት ስድራቤት ዝዓበየ ቆልዓን ናይ ክልቲኦም ወለዱ ፍቕርና ዝተማቐረ ዝዓበየ ቆልዓን ሓደ ዓይነት ስነኣምራዊ ብቕዓት ኣለዎን ክበሃል ዝከኣል ኣይኮነን ቀሊል ኣብነት ክንህብ ኣብ ፍቱሓት ስድራ ዝዓበየ ቆልዓ ኣብ ሰብ ዝህልዎ እምነት ካብቲ ምስ ክልቲኦም ወለዱ ዝዓበየ ቆልዓ ኣመና ዝተሓተ ምዃኑ ክኢላታ ስለልቦና ዘረጋግጽዎ ሓቂ እዩ ምኽንያቱ እቶም ልዕሊ ማንም ሰብ ዝኣምኖም ወለዱ እንተደኣ ተፋቲሖም ወይ ተጣሊሞም ልዕሊኦም ከኣምኖ ዝኽእል ሰብ ስለ ዘይህልዩ ስለዚ ፍትሕ ኣብ ኣባላታ ስድራ ዘይጠፍእ በሰላ ዝፈጥር እዩ ንመጻውን ኣብቶም ቆልዑ ምእንቲ ከይፋትሑ ክሳብ ናይ ዘይምርዓው ፍርሒ ከም ዘስዕበሎም ክኢላታት ይገልጹ ሳዕቤን ፍትሕ እምበር ኣብ መጻምድን ኣብ ደቆምን ብቐሊል ዘይፍወስ ማሕበራዊ በሰላ ምዃኑ ክፍለጥ ይግባእ ጌጋ መረዳእታ ቁጽር 7 ሓዳረይ ተስፋ የብሉን ክዕረውን ኣይክእልን ይምባል እዚኣ እታ ኣዝያ መዕነዊትን ዘይቅንዕቲ መረዳእታን ብዛዕባ ሓዳር ምዃና ክኢላታት ማሕበራዊ ህይወት ይገልጹ ስለዚ ድማዮም ሓዳረይ ክዕረ ኣይክእልን እዩ ደጊም ተስፋ የብሉን ብዝብል ዘይቁኑዕ መረዳእታ ተታሊሎም ኣብ ፍትሕ ዝበጽሑ መጻምዲ ውሕዳት ዘይኮኑ ድሌት እንተሎ ዘይከኣል የለን ከም ዝበሃል ግን ዋላ ሓዳሮማ ብሕማቕ ደረጃ ይብጻሕ እንተ ደኣ ክልቲኦም መጻምዲ ብሓንሳብ ክነብሩ ብልቦም ፍቓደኛታት ኮይኖም ሓዳሮም ክፍወስን ክስተኻኸልን ዘይክእል ኣይኮነን ስለዚ ብፍላይ ምፍታሕ ዝርከቡ መጻምዲ ነዚ ከምዚ ዓይነት ተስፋ ዘቁርጽ ሓሳብ ቁኑዕ ዘይምዃኑ ተረዲኦም ነቂሖም ክቃለስዎ ኣለዎም